ቁጠባ ካናዳ ብሰንኪ ቀዳማይ ሚኒስትር ጃስቲን ትሩዶ ከም ዘንኮልኮለ ብተደጋጋሚ ዝሕብር ፖሊቪየር ምስ ትሩዶ ኣብ ዝተፈላለየ መድረኻት ክማጎት ብትርኽ ነቕፎን ንሪኦ ኢና ብፍላይ ከዓ እቲ ካብ 2015 ዓመተ ምህረት ማለት ትሩዶ ናብ ስልጣን ምስ መፀ ንድሕር ምስራሕ መንበሪ ኣባይቲ ብዓቢ ቁፅሪ ከም ዝጎደለ ከም ውፅኢቱ ከዓ ወሰኽ ገዛ ክራይ ከም ዝተረኣየ ይሕብር ምምፃእ ሓደሽቲ ስደተኛታት ብዘይ ቀረብ ኣባይትን ስራሕን ኣገዳሲ ከም ዘይኮነ ዝሕብር ፖሊቪየር ገለ ጠንቂ መምላስ ወፃእተኛታት ናብ ዓዶም ከዓ እዚ ኣብ ላዕሊ ዝተጠቕሰ ምኽንያት ምዃኑ ይሕብር I want to get back to common sense immigration. The numbers should be driven by the number of employers who have job vacancies that they cannot fill with Canadians, by the number of charities that want to sponsor refugees, and by the families that can reunite and support their loved ones here, not by egotistical